ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ንወላዲኻ ወይ ወላዲትካ ዝሞተት ዑምራ ክትገብረሎም ይፍቀድ ድዩ ዝብል ሕቶ ኣሎ። ነዓም፣ ኣልሓጅ ወልዑምራ ዓኒል መይት ሚን ኣፍደሊል ቁሩባት። ንዝሞተ ወላዲኻ ወይ ድማ ወላዲትካ ነዚኣቶም ሓጅ ወይ ዑምራ ክትገብረሎም ካብቲ ዝበለጸ ዝጥቀመሉ መይት ሓደ እንታይ እንተ ደኣ ተባሂሉ፣ ኣልዑምራ ወልሓጅ እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ብዙሕ ግዜ እዮም ተሓቲቶም፣ ነዓም ሑጅ ዓን ኣቢካ ዝበሉሉ ኣሎ፣ ሑጅ ዓን ኡመክ ነዴኻ ወሓጅጀላ ዝበልዎ ኣሎ። ሓደ እዋን እውን ሓደ ለበይከ ዓን ሽብሩማ ኢሉ ሓጅ ክገብር እዩ። መን እዩ ደኣ እዚ ሽብሩማ ምስ በልዎ፣ ሓወይ እዩ ኢልዎም። እሞ ናትካ ሓጅ ከኸ ጌርካ ዲኻ ኢሎሞ፣ ላ ኣይገበርኩን እምበኣር ኢሎሞ፣ ሑጅ ዓን ነፍስክ ሱመ ዓን ሽብሩማ ኢሎሞ። ቅድም ናትካ ሓጅ ግበር ኢኻ፣ ብድሕሪኡ ናይ ሓውኻ ኢሎሞ። ሓደ ካብቲ ሸርጢ ክማላእ ዘለዎ እንተ ደኣ ሓጅ ወይ ዑምራ ክትገብር እንተ ደኣ ኮይንካ፣ ቅድም ናትካ ፈርዲ ዝገበርካ ክትከውን ኣለካ። እንተ ደኣ ናትካ ፈርዲ ዝሓጀጅካ ወይ ዑምራ ዝገበርካ እንተ ደኣ ኮይንካ፣ ብድሕሪኡ ንዝሞተ ወላዲኻ ወይ ወላዲትካ ዑምራ ክትገብረሎም፣ እዚ ሚን ኣፍደሊል ቁሩባት እዩ። ወነስኣሉላህ ዓዘ ወጀል ኣን ይወፊቀና። ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ደቅና ገና 9 ዓመት ወይ ድማ ብ10 ዓመቶም ብሉቕ ስለ ዝበጽሑ፣ እሞ ኣብዚ ዘለናዮ ከባቢ ድማ ነዊሕ ሰዓታት ስለ ንጸውምሲ፣ ከመይ ክኸውን እቲ ስያም ናቶም ዝብል ሕቶ ኣሎ። ኣወለን ካብቲ ክፍለጥ ዘለዎ፣ ኣሰቢ ኢዛ በለቕ፣ ቆልዓ ነይሩ እንተ ደኣ ኣብ ብሉቕ እንተ ደኣ በጺሑ፣ ዋጅብ እዩ ክጸውም ማለት እዩ። ማእሙር ብተካሊፍ ሸሪዓ፣ እቲ ኣዋምር ናይ ረቢ ስብሓን ወተዓላ ተኣዚዝዎ ደሎ ልክዕ ተሓታቲ እዩ ማለት እዩ። ወሊዛሊክ ገና ብንኣሽቶኦም ከለዉ ድማ ክለምዱ ኣለዎም፣ ታዕዊድ ከነላማምዶም እዩ ዘለና። ሓዲት ኣለና፣ ሓዲት ሩበይዕ እብኒ ሙዓውዝ ቃለት፣ እንታይ ትብል? ነቢ ዓለይሂ ሰላቱ ወሰላም ርፍድ ምስ በለ ኣብ ናይ ዓሹራ፣ ኣብ ዓሹራ ሓደ እዋን ልኡኻት ተላኢኾም መጺኦም ኣብ ከባቢ ናይ መዲና። እንታይ ዝብል ካብ ረሱል ዓለይሂ ሰላቱ ወሰላም መልእኽቲ መሓላሊፎም፣ መን ካነ ኣስበሐ ሳኢመን ፈልዩቲመ ሰውመሁ፣ ጸይሙ ከይበልዐ ዘርፈደ ስያም ናቱ ይቐጽሎ። ወመን ካነ ኣስበሐ ሙፍጢረን፣ ኣፍጢሩ ዝነበረ እውን ፈልዩቲም በቅየተ የውሚሂ፣ እታ ተሪፋ ዘላ ይጹማ ዝብል ትእዛዝ ኣመሓላሊፎም ማለት እዮም። ዳሕራይ እንታይ ትብል? ፈኩና ባዕዳ ዛሊካ ነሱሙሁ ወኑሰዊሙሁ ስብያነና ሲቃር ሚንሁም። ንጾሞ ኔርና፣ እቶም ደቅና ህፃናት ንኣሽቱ ዝነበሩ ድማኒ ክጾሙ ድማኒ ንእዝዞም ኔርና። ደሓር እንታይ ትብል? ወነዝሃቡ ኢለል መስጂድ፣ ንመስጊድ ንወስዶም፣ ፈነጅዓል ለሁም ሉዕባ፣ መጻወቲ መዘናግዒ ንገብረሎም። ፈኢዛ በካ ኣሓድሁም ሚነ ጣዓም፣ ምግቢ ደልዩ እንተ ደኣ በኽዩ፣ ነቲ መጻወቲ እንዳሃብና ብኡ እንዳዘናጋዕና ክሳብ ወቅተል ኢፍጣር ነጽንሖም ኔርና ይብላ ማለት እየን። ኢዘን ስነል ብሉቕ እንተ ደኣ በጺሑ ናይ ግድን ክጸውም እዩ ዘለዎ። ብኢጥዓም ኣይከውንን እዩ። ኢጥዓም ብመግቢ ፊድያ ንገብረሎም ንዝሓመመ ሰብ ጥራሕ እዩ ማለት እዩ። ኣማ ቆልዓ እንተ ደኣ ኣብ ነሃር ረመዳን እውን ዓላማት ብሉቕ እንተ ደኣ ርእዩ፣ ካብታ ግዜ እቲኣ ጀሚሩ ኢምሳክ ክገብር ኣለዎ፣ ናይ ግድን ክጸውም እዩ ዘለዎ ማለት እዩ። ኣዋምር ሸሪዓ፣ ኣዋምር ናይ ረቢ፣ ኩሉ ዓቕሚ ኣዳም ዝበጽሐ ክፍጽም እዩ ዘለዎ። ነስኣሉ ላህ ዓዘ ወጀል ኣን ዩዒነና ወኣን ይወፊቀና ሊማ ፊሂ ልኸይር ወሰላሕ። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሰላት ተራዊሕ ኣብ ስራሕ ስለ ዝኾነ ንበይኑ ክሰግድ ይኽእል ድዩ ዝብል ሕቶ ኣሎ። ነዓም፣ ሰላት ተራዊሕ ምስ ጀማዓ ኮይንካ ክትሰግድ እቲ ዝበለጸ እዩ። ላኪን ስራሕ እንተ ደኣ ኣለካ ኮይኑ፣ ምስ ጀማዓ ኮይንካ ክትሰግድ እንተ ደኣ ዘይክኢልካ፣ ኣብታ ዝተኸኣለትካ ወቕቲ ናይ ሰላት ተራዊሕ ክትሰግድ ትኽእል ኢኻ። ሰላት ተራዊሕ ካብ ባዕደል ዕሻ ይጅምር ክሳብ ኣዛን ልፈጅር ደሎ፣ እዚ ወቕቲ ናይ ሰላት ተራዊሕ እዩ። ወሊዛሊክ ሰላት ተራዊሕ ሱና ደኣ እምበር ዋጅብ እውን ኣይኮነን። ገለገለ ሰባት ስርሖም ኣባኺሮም ወይ እውን ድማ ሓላፍነቶም ኣጉዲሎም ናብ ሰላት ተራዊሕ ዝኸይድ ወይ ሓላፍነቱ ኣጉዲሉ ዑምራ ክገብር ኢሉ ዝኸይድ፣ እዚ ግቡእ ኣይኮነን ማለት እዩ። ሊኣኑ ለይሰት ቢዋጅባ። ወሰላት ተራዊሕ ድማ ወቕት መወሳዕ እዩ ዘለዋ፣ ግዜኣ ሰፊሕ እዩ። እንተ ደኣ ምስ ጀማዓ ክትሰግድ ዘይክኢልካ ንበይንኻ ክትሰግዳ ትኽእል ኢኻ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ዝሓመመ ሰብ ኣሎ። እቲ ዝሓመመ ድማ መድሃኒት ኣለዎ። እቲ መድሃኒት ዝወስዶ ድማ ምስኡ ናይ ግድን ማይን መግብን ክወስደሉ ስለ ዘለዎ እሞ ንነዊሕ ኣዋርሕ ዝጸንሕ መድሃኒት እሞ እዚ ከመይ ይገብር ጉዳይ ናይ ስያም ዝብል ሕቶ ኣሎ። طبعا ربنا عز وجل فمن كان منكم مريضا أو على سفر فعدة من أيام أخر ኢሉ። ድሓመመ ሰብ ኩላ ግዜ ከፍጥር ፍቓድ ኣለዎ ማለት እዩ። ላኪን ነተን ኣፍጢርወን ዘሎ ድሕሪ ረመዳን ክቐድየን ኣለዎ። ዝሓመመ ሰብ ዑለማ ኣብ ክልተ ይኸፍልዎም ማለት እዮም። مرضه مرض مزمن ዝበሃል ኣሎ፣ ሓዳሪ ሕማም ዘይሓዊ ኩላ ግዜ ዕድሚኡ ሙሉእ መድሃኒት ናይ ግድን ድወስድ ኣሎ። ገለ ድማ ንዝተወሰነ ኣዋርሕ ወላ እውን ዝተወሰነ ዓመት ምስ ወሰደ ብድሕሪኡ እውን ጥዕና ዝረክብ እንተ ደኣ ኮይኑ ነተን ኣፍጢርወን ዘሎ መዓልቲ ክቐድያ ኣለዎ። ድሕሪ ረመዳን ወላ ድሕሪ 9 ወርሒ እንተ ደኣ ጥዕና ረኺቡ ብድሕሪኡ ቀዳእ ይገብር ማለት እዩ። ላኪን ተስፋ ዘይብሉ መድሃኒት እዚ ሙሉእ ዕድሜኻ ትወስዶ እዩ እንተ ደኣ ተባሂሉ ግን ኩላ ግዜ ነታ ዘፍጠራ መዓልቲ ፊድያ የውፅእ ማለት እዩ። ተደልዩ ብሓንሳብ እክብ ኣቢሉ መጀመርያ ረመዳን ወይ ኣብ መጨረሻ ረመዳን ወይ እውን ብመዓልታዊ ኢጥዓም ይገብር ማለት እዩ። ኣማ ተስፋ ዘለዎ ክሓዊ ተኾይኑ ግን ድሕሪ ረመዳን ቀዳእ ክገብር ኣለዎ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ንእሽተይ ህፃን ኣብ ሻህር ረመዳን ኣብ ወርሒ ረመዳን እንተ ደኣ ከፍጥር ደልዩ መግቢ ክትህቦ ዶ ትኽእል ኢኻ ዝብል ሕቶ ኣሎ። نعم፣ ንእሽተይ እንተ ደኣ ኮይኑ ዘይባለቕ እንተ ደኣ ኮይኑ لا يجب عليه الصيام፣ ግዴታ ኣይኮነን ንክፀውም። ምክንያቱ ነቢ عليه الصلاة والسلام رفع القلم عن ثلاث ኢሎም። ንሰለስተ ሰባት ማለት ብድሰርሕዎ ኣይጥየቁን እዮም፣ ዘንቢ ኣይፅሓፈሎምን እዩ። عن النائم حتى يستيقظ፣ ደቂሱ ዘሎ ክሳብ ድትስእ፣ وعن الصبي حتى يحتلم፣ ቆልዓ ድማ ክሳብ ብሉቕ ክሳብ ዝባልቕ ዓቕሚ ኣዳም ስጋብ ዝበፅሕ፣ وعن المجنون حتى يعقل፣ ሓንጎሉ ድሰሓተ ድማ ክሳብ ሓንጎሉ ዝምለስ ማለት እዩ። ላኪን ይብሉ ዑለማ ምእንትን እቲ ቆልዓ ክለምድ ስያም ዳሕራይ መዓልቲ እውን ከይከብዶ ገና ብንእሽትኡ ከሎ ከተተባብዖ ኣለካ ንኽፀውም። ولذلك ኣብ ግዜ ረሱል عليه الصلاة والسلام ኣብ ናይ ዓሹራ ስያም ምስ ኣዘዙ እቶም ቆልዑት ከይተረፉ ኣፂሞሞም። ብድሕሪኡ ክጠምዮም ዝብላዕ ክብሉ ከለዉ መዘናግዒ እንዳገበሩ የፃውትዎም የዘናግዕዎም ነይሮም ክሳብ መቕሪብ ዝኣክል ማለት እዩ። إذن نعم ንቆልዓ ከተገድዶ የብልካን። ብፍላይ ድማ ከከም ኩነታቱ ገሊኡ ኣሎ ዝኽእል ኣሎ፣ ገሊኡ ድማ ድኽመት ዘለዎ ዘይክእል ኣሎ። ላኪን ዝያዳ ንኽፀሙ ናይ ረመዳን ፈድል እንዳሓበርካ ከተተባብዖም ጥራሕ እዩ ዘለካ እምበር ከተገድዶም የብልካን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሓደ ህፃን ዘይባለቐ ዓቕሚ ኣዳም ደይበፅሐ ንዓበይቲ ከስግድ ይኽእል ድዩ ዝብል ሕቶ ኣሎ። نعم ዑለማ እንታይ ይብሉ? እንተ ደኣ ሱና ኮይና እታ ሰላት ከም ሰላት ተራዊሕ ከስግድ ይኽእል ይብሉ الحنفية والمالكية والحنابلة። ኣማ ፈርዲ ተኾይኑ ግን ናይ ግድን ባልቕ ክኸውን ኣለዎ፣ ዓቕሚ ኣዳም ዝበፅሐ ክኸውን ኣለዎ ይብሉ። لأنه ኢማም ضامن እዩ፣ ንሱ እዩ ዋሕስ፣ ድጎደለ ንሱ ተጠያቂ እዩ ማለት እዩ። ኣማ ፈርዲ እንተ ደኣ ሱና ኮይኑ ግን ከም ሰላት ልኩሱፍ ከም ሰላት ተራዊሕ ተኾይኑ ግን ከስግድ ይኽእል ይብሉ። نعم الحنفية ወላ ፈርዲ ወላ ኣብ ሱና ከስግድ ኣይክእልን ይብሉ። ላኪን እቶም ከስግድ እዩ ዝብሉ ንሳቶም ዓቢ መርትዖ ኣለዎም። ሓዲስ ዓምሩ እብኒ ሰለማ ሓዲስ ሰሒሕ፣ ኣብ ግዜ ረሱል صلى الله عليه وسلم ወዲ 6 ወይ 7 ዓመት ከሎ የስግድ ነይሩ። ولذلك النبي عليه الصلاة والسلام إذا حضرت الصلاة فليؤذن لكم أحدكم ኢሎም፣ እንተ ደኣ ሰላት ኣኺላ ሓደ ካባኻትኩም ይኣዝን ኢሎም። ከምኡ ድማ ወልየኡመኩም ኣክተሩኩም ቁርኣነን ኢሎም፣ እቲ ዝያዳ ቁርኣን ዝቐርአ ድማ የስግደኩም ኢሎም። ሕጂ እቶም ምስ ረኣዩ ካባይ ንላዕሊ ዝሓፈዘ ስለ ዘይረኸቡ ንዓይ ኢማም ገይሮምኒ ወዲ 6 ወይ 7 ዓመት ከለኹ ይብሉ ማለት እዮም። ኢዘን ሙመይዝ እንተ ደኣ ኮይኑ፣ ኩሉ ነገራት ዝፈልጥ እንተ ደኣ ኮይኑ ከስግድ ይኽእል እዩ ይብሉ በዚ መርትዖ እዚ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ሰብ ብዕዙር ሸርዒ ወርሒ ረመዳን ብምኽንያት ብሕማም እንተ ደኣ ኣፍጢሩ ኣሎ ኮይኑ፣ ሰደቀትል ፍጥር ከውፅኡ ከለዉ ሰባት ንሱ ኸኒ ሰደቀትል ፍጥር ከውፅእ ኣለዎ ድዩ ዝብል ሕቶ ኣሎ። ነዓም፣ ጀማሂር ኣህልል ዕልም ሚን ኣልኣኢመት ኣልኣርበዓ ወገይሩሁም ኩላቶም እንታይ ይብሉ? ተጅብ ዘካትል ፍጥር ይግብኦ ይብሉ ማለት እዮም። ወላ እኮ እቲ ደይጾመ ኣይጾመን ኣሎ ብዕዙር ሸርዒ እዩ፣ ካሊእ ግዜ እውን ቀዳ ኣለዎ። ስለዚ ምስቶም ጸይሞም ዘለዉ ምስኣቶም ዘካትል ፍጥር ኣለዎ ይብሉ ማለት እዮም። ምኽንያቱ ይብሉ፣ ነቢ ዓለይሂ ሰላቱ ወሰላም፣ ፈረደ ረሱሉላሂ ሰለላሁ ዓለይሂ ወሰለም ዘካትል ፍጥር ሳዓን ሚን ተምር ኣው ሳዓን ሚን ሸዒር ዓለል ዓብዲ ወልሑሪ ወዘከሪ ወልኡንሳ ወሰጊሪ ወልከቢር ሚነል ሙስሊሚን ኢሎም። ኢዘን ሰጊር ወላ ንእሽተይ ህፃን እውን ደይጾመ ዝነበረ ንዑ እውን ሰደቀትል ፍጥር ተውፅኣሉ ኢኻ። ኢዘን ንኩሉ ኣሰጊር ወልከቢር ሚነል ሙስሊሚን ስለ ዝኾነት፣ ማለት ሰባት ንዒድ ኣልፍጥር፣ ኣብ ዒድ ኣልፍጥር ንሰላት ልዒድ ቅድሚ ምውፅኦም ደውፅእዎ ሰደቀትል ፍጥር፣ ምስኣቶም እውን ነዚ ሓሚሙ ዘሎ ደይጾመ ሰብ እውን ሰደቀትል ፍጥር ተውፅኣሉ ኢኻ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ገንዘብ ኣዋፂእና ዝኣከብናዮ ኣሎ ንመስጊድ መፀገኒ ክኸውን፣ ከምኡ ድማ ናይ ታሕፊዝ ቁርኣን ክኸውን ኢልና፣ እሞ እዚ ዘካት ይወጅቦ ድዩ ዝብል ሕቶ ኣሎ። ጠብዓን ዑለማ እንታይ እዮም ዝብሉ? ኣምዋል ኣልወቅፍ ላ ዘካተ ፊሃ። ወቅፍ እንተ ደኣ ኮይኑ እቲ ገንዘብ ወላ እውን ንብረት እውን ይኹን፣ ዘካት የብሉን። ሊኣናሃ ለይሰት መምሉካ ሊኣሓድ ይብሉ። ናይ ሓደ ዝውንኖ ኣይኮነን። ወሊዛሊክ ካብቲ ሽሩጥ ውጁብ ዘካት፣ ዘካት ግዴታ ከተውፅኣሉ ኣለካ ዝበሃል ንመን እዩ? ኣን የኩና ሊልማሊ ማሊኩን ሙዓየን። ሓደ ሰብ ዝውንኖ እንተ ደኣ ኣሎ ኮይኑ፣ እዚ ማልካ እዚ ኒሳብ ኣኺሉ ስለ ዘሎ፣ ዓመት እውን ስለ ዝተቐመጠ ኣውፅኣሉ ዘካት ትብሎ። እዚ ግን ማል ናይ ብዙሓት እዩ። ከምኡ ድማ ወቅፍ ስለ ዝኾነ፣ ናይ ሓደ እዩ፣ ሓደ ዝውንኖ ስለ ዘይኮነ፣ ማል ልወቅፍ ዘካት የብሉን ይብሉ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ።